ዘሐጉስ ብስራት ነንበብቲ። ብሉጽ ህይወት ምስ ምሉእ ጥዕና ክህልወና ንደሊ ዶ? እሞ ንቐደም በሉ፣ ጥዕናናን ጥዕና ካልኦትን ክንሕሉ፣ ብልጽቲ መጽሓፍ ብቋንቋ ትግርኛ ኣብ ዕዳጋ ተቐሪባትልኩም ኣላ። ዓይነታት ወቕዒ ሓንጎል ምስ ዝተፈላለዩ ሕማማት መንሽሮ፣ ናይ ልቢ ጸገማት ይኹኑ ዘሸግሩ ነእምሮ፣ ነድሪ ጸላም ከብዲ ምስ ሕማማት ኩሊት፣ ኮታስ ካብ ዝለዓለ ክሳብ ዝተሓተ ኩሎም ዓይነት ሕማማት ንምፍላጥ መጽሓፍ ከመይ ጌርና ወነንቲ ሙሉእ ጥዕና ንኸውን ኣብ ምዕዳግ ንስለጥ። እዛ ብልጽቲ መጽሓፍ ሕማም ንምክልኻል ጥራይ ኣይኮነትን ትሕግዘና፣ ዘለውና ጸገማት ጥዕና ኣብ ምፍዋስ እውን ክትከውን እያ ጠቓሚትና። ብናይ ሕክምና በዓልቲ ሞያ ኣብ ልዕሊ ምጽሓፋ ብብዙሓት ሓካይም እውን ተፈቲሻ እያ ሓሊፋ። ኣስተውዕሉ፣ እዛ መጽሓፍ ንዓናን ንደቅናን ንዝኾነ ዝስምዓና ቃንዛ ይኹን ሕማም ገንጺልና ክንውከሳ ስለ እትኽእለና ኣብ ነፍሲ ወከፍ ቤት ክትሓዝ ኣገዳሲ እዩ። መኣስ ጥራይ ብሞያ ነርስን ተሓጋጋዚ ነርስን ንዝስልጥኑ ተምሃሮ እውን ሕማማት ብደቂቕ ኣዕሚቖም ንኽፈልጡ እትሕግዝ ኣገዳሲት መጽሓፍ እያ። ስለዚ ካብ ሓሚምካ ሕክምና ተኸላኺልካ ጥዕና እዩ እሞ ነዛ ኣገዳሲት መጽሓፍ ንወንና። ነዛ መጽሓፍ ኣብ ዝተፈላለያ ሃገራት ክትዝርግሑን ክትገዝኡን እትደልዩ በዚ ዝስዕብ ናይ ዋትሳፕ ቁጽሪ ክትረኽቡና ትኽእሉ ኢኹም። በዓልቲ ሞያ ጥዕና ደራሲትን ሪመይ ተስፎም ቅድሚ ሕጂ እውን ከም ውርሻ ፍልጠት ንህጻናት፣ ዛንታ ቀዳሞት፣ ጽባሕ ሎሚ ኣይኮነን፣ መሶብ ኣደ ወዘተ ዝብላ 13 መጽሓፍቲ ዘቕረበት ብልጽቲ ጸሓፊት ምዃና ኣይንዘንግዕ። ኣብ ቀረባ ግዜ እውን ሓንቲ ንጣብ ካብ ታሪኽ ትማሊ ትብል ኣደናቒት መጽሓፍ ከተቕርበልኩም ምዃና ተበስር። ከመይ ጌርና ወነንቲ ሙሉእ ጥዕና ንኸውን? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ሃለው። ሃለው ኣሞይ ገብርኤላ። ንፋስ ዝፈረሳ፣ ገበል ዝቕናታ፣ ፍሒሳ፣ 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 ምቁር ዝዕላላ፣ ጥዑም ዝመልሓሳ፣ ንፍዕቲ ሓረስታይ ዘይትደክም ሓሪሳ፣ ዘይትርብርብ ሓፊሳ፣ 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 ሓፊሳ። ሃለው ሩብኤል ወደይ፣ ሩብኤል በዓል ታክሲ። ንጽብቕቲ ኣስመራ ብማኪና ሓራሲ፣ ንኾምብሽታቶ ንኣልያ በርቶ ወሳዲ መላሲ፣ ብጨና ናይ ወራዙ ክዕጠን ዘማሲ፣ ኣታ ታይ ኣደወለካ እስከ ክህበካ መልሲ። ዋእ፣ ኣቲ ኣሞይ መዓረይ፣ እዚ ኩሉስ ንዓይ፣ ዋእ፣ ኣኽቢድክለይ፣ ኣኽቢድክለይ። ኣይ፣ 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 ሩብኤል ወደይ፣ ዋይ፣ ኣውሒደልካ እምበር እንታይ ከብዝሓልካ ደኣ። ሃየ በሉ፣ ከመይ ኢኹም? ደሓን ዶ ቀኒኹም? ደሓን ኢና። በየን ደኣ ኣለኺ? ዋእ፣ ኣነ ደኣ ንእንዳ ረዘነ ወደይ ክኸይድስ ኣብ መንገዲ ኣለኹ። ኦ፣ ብጣዕሚ ጽቡቕ። እሞ እንታይ ግበር፣ ቅድሚ ገዛ ምእታውኪ እባ ናባይ ምጽእ እንደልየኪ ኣለኹ። ዋእ፣ እሂታ፣ እታ ቆልዓ ናይ ደሓን ዲኻ? ኣቲ ኣሞይ መዓረይ፣ በገዳሲ ጉዳይ ይብለኪ ኣለኹ። ዝገደፍኪ ገዲፍኪ ጥራይ ምጽኒ። ደሓር ከኣ ኣበይ ዓንዳይ ከምታ ብቐዳማይ ዘምጻኽለይ ጠስምሲ ኣምጽለይ ኢሎምኺ ኣለዉ። ዋእ፣ ደሓን ሕራይ ናቱሲ ግዳ ቀልጢፍኪ ምጽኒ ትብለኒ ደኣ፣ ናይ ደሓን ዲኻ? ዋእ፣ ኣይደሓንኩምን ዲኹም ገዛ? እንታይ ግዲ ተረኺቡ እዩ? ኣቲ ኣሞይ መዓረይ፣ በገዳሲ ጉዳይ እንዳበልኩኺ ከለኹ። በቃ፣ በቃ፣ ዝገደፍኪ ገዲፍኪ ጥራይ ምጽኒ፣ ዝገደፍኪ ገዲፍኪ ምጽኒ፣ ዝገደፍኪ ገዲፍኪ ምጽኒ። ዋእ፣ ካን ዝገደፍኩ ገዲፈ? ሃሎ። ዎ፣ እንታይ ደኣ ኮይኑ እዩ እዚ ቆልዓ? ዋእ፣ ትማል ትማል ኣቦኡ ገሹሲ ሎሚ ሕጂ ሕጂ ጥብ ኢልኪ ምጽኒ በሃል እዩ? ናይ ደሓን ግበሮ። ክትሓዚ እንዲኺ፣ መጻወድያ ኢኻ እዚኣ። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ። ሃሎ። በሊ ከምቲ ናትኪ ማሰ ክጸዊ። ደጊም ተፈሊጥኪኺ ነገር ከይተበላሽዊ። ዝብለኪ ኣለኒ ቀልጢፍኪ ምጽኒ። ከይተስቅጢ ከምዛ ዘይሰማዕክኒ። ሃሎ በርሄ፣ ተሪር ከም ኣርግሄ፣ ኣሓ ከይጓሰየ ንኸተማ ዘንግሄ። እንታይ ደውለካ ደኣ ከይበርሄ፣ ኣነ ገብርኤል ኣነ፣ ኣብ ሓቂ ዝመውት፣ ኣብ ሓቂ ዝለሄ። እንታይ መጺኒ እየ ግዳ ዘጽቅጥ? ሃየ እንደ ግዳ ሰምዓካ ኣለኹ ተደሄ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ። ኣቤት። ሓንሳብ ኣባ ነይ። ሰርሕ እንደ ዘለኹ ደኣ። እንታይ ደኣ? ሳሚ ክፈል። ማማ፣ ሰናይት ካብ ኡጋንዳ ደዊላ ነይራ፣ ትዛረቦ ኣይትፈልጥን እያ ብሕርቃን። ኢሂ፣ ትበኸሎ ኻን ኣትየ ይበለና። ዋ፣ ንሱ ደኣ ብሰላም ኣትዩሲ ኣብ ዓበይቲ ሆቴላት ኡጋንዳ ምስ ጓሉ ዓለም ርእሉ። እሞ ካልእ እንታይ ተረኺቡ? እንድሕር ናታ ሕርቃን ኣብ ገጻ ርእይዎ ከኣ እሞኒ ካብኣ እንድዩ ክገድድ። ነዚ ድየ ተሰኪመ መጽየ? ዓደይ ምለሱኒ፣ ዓደይ ምለሱኒ ክብል እዩ ፍሉጥ እዩ። እንታይ ኮይና? እንታይ ኮይኑ? እንታይ እዮም ኮይኖም? ማማ፣ ንሰይቲ መንጠስ ምሸጥክላ ነርኪ? ዋ፣ ወሪድኒ። ኣሞ ከኣ ትሸይጥ እምበር ኣንዳን መን ክሸጠላ? እዋ፣ ደሓን ናይ ኣሞይ ደኣ ግደፍዮ እንዶ ደዊለላ ኣለኹ እንዶ ክትመጽእ እንድያ ሕጂ። ከማይ ኣይኮነትን። ብእምነት፣ ከመይ ዝኣመሰለ ጠስሚ ናይ ንዕልተይ ኣሎ ኢልኪ ዝሸጥክለን ሰበይቲ ኣላ። ንሳ ኸኣ ናብዚ ሰናይት ሓፍተይ ከይዳቶ ዘላ ዓዲ ንሓፍታ ጓላ ከተመርዕወላ ኢላ ብባባ ገይራ መልእኽቲ ሰዲዳትሉ። እንተኾነ ግን እቲ ጠስምን መዓርን ልክዕ ከም ናይ ሰናይት ሓፍተይ ጽሩይ ኣይኮነን። ዋ፣ እቱም ቆልዑ፣ ኣነ ንኡጋንዳ ኢለ ጠስሚ ሸጥኩን። ደሓር ከኣ ኣነ ዶ ሓሊበ ሓቁን እየ። ደይ ኩሉ ናይ ኣሞኹም እዩ። ወይዘሮ መብራት፣ ነስመራ ዲኽን ንወጻኢ ሕማቕ ጠስሚ ሸይጥክን ኣለኽን ንብለክን ኣለና። ኣነ እኳ ዝፈለጥክዎ ነገር የብለይን። ሰናይት ሓፍተይ ደዊላ እኮ እያ ጸርጸር ክትብል ምስ ሰማዕክዋ፣ ክገርመክን ከ፣ ኣብታ ዝነበርክዋ ኮይነ፣ እዚኣ ገይረ ተማዕደኹሲ ብሕርቃን፣ እዚ ጨጉራ እኳ ዊጥ ኢሉ ይርአ። ኣቱም ቆልዑ፣ ኣነ ኣይሸጥኩን እብለኩም ኣለኹ። ተደሊኹም ነሞኹም ደዊልኩም፣ ሓፍትና ጨጉራ ጢል ክሳዕ ትብል ኮይና፣ ሓውኺ ከኣ ጸርጸር ኢሉ ሕጂ ሕጂ ክምለስ ይብል ኣሎ ኢልኩም ደውሉላ። ማማ፣ ኣሞይ፣ ሓወቦይ፣ ወላ እኮይሲ ካብ መዓስ እዮም ጠስሚ ዝሸጡ? ናብዚ ገዛ የምጽኦ፣ ብመንገዲ ከኣ ሽየጥ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዕኒ ገብርኤላ፣ ናይ ኣቦኡ ዘይወረሰ። ደወጅ ከይተመልሰ፣ ነገር ከይበኣሰ። እንተ ብንፋስ ሰሪርኪ፣ ሓደው ኣሞራ ተወጢሕኪ፣ ከምዛ ዘይበልኩኺ ዝገበርኪ ጌርኪ ጥብ በሊ። ይዋዘየኪ ኮንኩን ዘለኹ፣ ዋዛ ከይመስለኪ። ዋ፣ ኣንታ በርሀ ሓወይ ደሓን ዲኻ? ዋ፣ እንዳ ደበጭ ሓወይ ኣይደሓንን ድዮም? እንታይ ግዲ ተረኺቡ እዩ? ዶ ብድሕሪ ደበጭ ገለ ንሱ ዘይፈትዎ ተጋጢሙ እኳ እዩ። ዝተረኽበ ይረኸብ፣ ዝገጠመ ይግጠም። ሕጂ እዝን እትን ኣይብለክን እየ። ጥራይ ዝበልኩኺ ግበሪ። እሞ ንዓይ ዲኹም ከተላግብለይ ደሊኹም? ወይለይ፣ ኣሞኹም፣ ሰይተኮኹም፣ ሰይቲ ሓወቦኹም ደይኮናን ሓቒነን ጠስሚ ዝሰዳ? ኣነ ድየ ዝሓቕኖ? ንሕና ኣይኮናን እኮ ከምኡ ንብለኪ ዘለና። ነተን ኣደ ግን ንስኺ፣ ሰናይት ጓለይ ጓል ሓወቦኣ ክተመርዕው ኡጋንዳ እያ ዘላ። ካብ ኣስመራ ድማ ኣነ እየ ጠስሚ ዝሰደላ ኢልክዮ። ዋ፣ እሞኸ ንጓለይ ክሰድድ ኣይክእልን ድየ? ኣደ ደይኮንኩን? መምየን መርሚረን ኣለልየን ከኣ ንጓለይ የስንቕ። እሞ ክትሰድላ ትኽእሊ እንዲኺ? እተን ንዓኺ ኣሚነን ንጓለን ከስንቓ ካባኺ ዝዓደግኦ ጠስምን መዓርን ግን ዘይእሙን ኮይኑ ጸኒሑ። ሰናይት ከኣ ምስቲ ንዓይ ዝሰደደትለይ ፍጹም ፍጹም ዘራኽብ ነገር የብሉን ትብል ኣላ። ዎው! እሞ እቲ ናታ ትሃበን። እምበር ኣነ ምስ ሰናይት ካብ ሓንቲ ጀሪካን መቒለ እየ ሂበየን። ወይ ከኣ ኣቦኹም ሰራም እኳ እዩ። ኣብቲ ነፋሪት ፍሽኽ ፍሽኽ ንዝበልኦ ቀይሩ ሂብወን ይኸውን። ወይ እውን ነተን ኣብኡ ዘሎ ሃይ ኢሉ ክርእየን ሃመም ክብል ቦግ ኣቢለን ኣለዋ። ኣንቲ ማማ፣ ዘይከውን ዘረባ ኣይትዛረቢ። ኣብ ነፋሪት ዶ ንብረት ምሳኻ ዝስቀል እዩ? ደሓር ከኣ ወላ ነቦይ በርሀ ከምኡ ከም ዝሸጥክሎም ኣቦይ በርሀን ጸርጺሮም ክዛረቡ ከለዉ ብእዝነይ ሰሚዐዮም። መን? ኣነ ሸይጠሎም? እዋ፣ ሕማቕ ከም ዝገበርኪ ክዛረቡ ከለዉ ብኽልተ እዛነይ ሰሚዐዮም። ሕጂሲ ሕሰብዮ እሞ፣ ሓማውቲ ኣትይዎም ኣብ ኣፋን ዕርበታንስ እንታይ እዮም ክገብሩ? ዋ፣ እዚ ውራይ ምብልሻው ኣይኮነን? እሞ ድማ ንጎረባብትኻን ንኣሕዋትካን? ዋ፣ ኣንታ ብምንታይ ኢኹም ክትኣምኑኒ? ዋ፣ ኣነ ፍጹም እየ ዘይሸጥኩሎም፣ ተሓምሸኒ እንድየ ዝብለኩም ዘለኹ። ዋላ ዝብላዕክዎ ሕንቐኒ፣ ዝሰተኽዎ ይሰርንቐኒ፣ ገጽ ደቦጭ ኣየርእየኒ። እታ ገብርኤላ ዝሃበትኒ ከም ዘላታ እየ ሂበዮ። ዋይ ማማ፣ ምምሓልኪ ዘይተርፈኪ ደኣ፣ ትጨብጠኒ፣ ትሓምሽሸኒ፣ ትኾርምየኒ፣ ማርያም ኣደይ ግብ ተብለኒ ኢልኪ ደኣ ደይትምሕሊ። ቀደም ደቂ መንደፈራ እንታይ ኢሎም ይምሕሉ ነይሮም? ኣባጋ! ደቂ ኣስመራ ኸ? ኣምና ኣሬ! እሰን ከኣ ተሪፈና ከለዋ ምላእ ኣብለን። ማማ፣ እተን ሰበይቲ እኮ ነዚ ድሒረን ዝወሰድኦ እምበር፣ ነታ ቀዲመን መፈተኒ ዝወሰድኣ ሓንቲ ኣበስንቲ ጠስሚ ንዓ ኣይኮናን ዝሓምያ ዘለዋ። ኣቲ እንታይ ክትብል ዘለኺ? ቀዲመን ጽቡቕ ወሲደንሲ ድሒረን ከኣ ሕማቕ ሸይጠናለን? ካብዚ ዝዓቢ ክፋእ ተግብሪ ደኣ እንታይ ኣሎ? ልክዕ፣ ልክዕ ከምዚኣ ዛንታ ንዓይ ኣጋጢማትኒ። ዋ፣ ኣንታ ኣነ ተሓምሸኒ እየ ዝብለኩም ዘለኹ። ትጨብጠኒ ዋላ ትዓኹልለኒ እብለኩም ኣለኹ። ማርያም ኣደይ። ወይ ከኣ በዚ ናይ ቀደም ማሕላ እንድሕር ትኣምኑ ኮይንኩም ከኣ ኣባጋ፣ ኣምና ኣሬ፣ ኣምነ ፊሊጶስ ዘይወዓልክዎ። ባ፣ ኣንቲ ማማ፣ በጃኺ ኢለኪ ክልተ ግዜ ትጋገዪ። ኣይወዓልክዎን ጥራይ ከዘይኣኽለኪ ስቕ ኢልኪ ትምሕሊ። ዋ፣ ካብ 10 ትእዛዛት ኣምላኽ እኮ እታ ሓንቲ ብኾንቱ ኣይትምሓል እዩ ዝብል። እንታይ እያ ትብል ዘላ? እሞ ብሓቂ እምበር ብኾንቱ ዶ ምሕል ኣለኹ ኣነ? ማማ፣ መቸም ክሳብ ሕጂ ንስኺ ከም ትሸጢ ኢና ንፈልጥ ንሕና። ኣሞይ ከኣ ጽሩይ ድያ ሂባትኪ፣ ሕማቕ ድያ ሂባትኪ፣ መጀመርታ ክተረጋግጽዮ ዝግባኣኪ ንስኺ ኢኺ ነይርኪ። ዋእ፣ ኣንታ እንታይ ማለትካ እዩ? ከመይ ገይረ እየ ሕጂ ብድድ ኢለ ድመጽእ? ዋእ፣ ናብራይ ገዲፈ ደኣ እሞ ሕጂ ጥበልን? ዋእ፣ ከመይ ኣቢለ እየ እንታ? እሞ ንሕና ዛሕዛሕ ክንብለልኪ? ይፍኮስ ይኽበድ፣ ካብዚ ዘለኺ ሃሊኺ ጥራይ ንቐሊ። ወዲኤ ኣለኹ። ሃሎ። ወ፣ እንታ እንታይ ጸገሙ እዩ? ዋይ መከራ። ዋእ፣ ደቦጭ ከይተመልሰ ድብለኒ ደኣ። ገለ ዶ ኾንታ መብራቲ ኣይ ወርሒ፣ ኣይ ክልተ ወርሒ ምጽማም ስኢና ተጋግያ ኮይና? ስተረና። እዚኣስ ሓቅኺ። ሓቅኺ ሄለን ጓለይ፣ ኣነ እየ ተጋግየ። ከምኣ ዘይምግባረይ እሞ ናተይ ጌጋ እዩ። ግን ከኣ እዛ ሰራም ኣሞኹም ከምዚ ትገብረኒ መሰለንን። ዝጠቕማ መሲሉኒ ነህትልኪ። ሕጂ ግን ምስ ስድራይን ምስ ደቀይን ኣባኢሳ ተምሕለንን ተጥሕለንን ኣላ። ማማ፣ ብዛዕባ ናይ ምጥሓል ማሕላ ጌና፣ ጌና፣ ጌና ብሕጂ እዩ። ደሓር ከኣ ፍርዲ ናይ ማሕላ ኣብዚ ዘይኮነ ኣብ ላዕሊ እዩ ኢሎሞ። እቲ ዝኸፍአ ሓጢኣት ልዕሊ ማሕላኸ ኣብ ጠስምን ኣብ መዓርን ገለ መለ ገለ ሓዋዊስካ ምሻጥ ከምኡ ዝኸፍእ ነገር የለን። ምኽንያቱ ተበልክናንስ ሓደ ዓዳጊ ተኣማሚኑ ልቡ ውዲቑ መጺኡ እንዳገዛኣልካስ እምነቱ ክትቀትሎ ካብ ዝኸፍእ እንታይ ኣሎ? ስምዑ እንዶ፣ ኣብ ነፋሪት ኣብታ ላዕሊ እኮ ክባላሾ ይኽእል እዩ። ስለምንታይ ክንደይ ትኣምኑኒ? ኣንቲ ማማ፣ እዚ እሞ ፍጹም ክኸውን እንድዩ ዘይክእል። ባዕልኺ ደይኮንክን ምስ ሰናይትሲ ካብ ሓንቲ ጀሪካን ፌሊ እየ ሂበየን ክትብል ጸኒሕኪ። ከመይ ደኣ ናይ ሰናይት ዘይባላሾ ናተን ክባላሾ? ክልተ ዘረባ ትዛረቢ? እውይ፣ ተጋግየ እንድየ። ንዐን ደይኮንኩ? ሕጂ ዘኪረዮ። ንዐን ደይኮንኩስ ንኻልእ ሰበይቲ እየ ሸይጠለን። ንሰይቲ ሃለቃ ኣውዓሎም እየ ካብታ ናይ ሰናይ ሸይጠለን። ዋይ ጉዳ። ማማ፣ በሊ ንሰን እየን ከምኡ ዝብላ ዘለዋ። ዋ፣ እሞ ከጸልማ እንደልየ፣ ባዕለን ሓዊሰናሉ ኣለዋ። ንዓይ ከኽፍኣ እንደልየን ኣለዋ። ማማ፣ ሃተፍተፍ ትብሊ ኣለኺ፣ ርድአኪ ኣሎ እዩ ምሽ? ዋ፣ ባዕለን ገይረንኦ ደኣ እንታይ ኮይነን እየን ንዓኺ ክብላኺ? እሞ ኣነ ብዓባየይ ከምኡ ክገብር ኢልኩም ትሓስቡ? እዚ እኮ እሞ መርትዖታት እምበር ዕድመ ኣይኮነን ፈራዲ። ሄላ ሓፍተይ ደይ ዕለኪ፣ እታ ንዓይ ዘጋጠመትኒ። ኣብ ሓንትላ ገዛ ንኣትዋ እንዳ ሻሂሲ እታ ዋና ኣብኡ ጸናሕና። ኣረ። ናይ ሓፍተይ ኣሎ ካብ ማይ ድማ ዘምጻቶ ከመይ ዝኣመሰለ ጠስሚ ገለ ዓይነት እዩ ትብለና። እቲ ምሳይ ነበረ ኸኣ፣ ዋ፣ ኣሚንዋ። በሊ እሞ ሓንቲ ኣበስንቲ ምጽለይ ክፍትና ብላ። ዋይ፣ እሞ ከመይ? ጽሩይ ጠስሚ ማይ ድማ ዶ ኮይኑ ጸኒሑ፣ ዋላስ ጠስሚ ዓዲ ክስቶ? ገለ ዓይነት ጠስሚ ተበሉኸ ይሃበናን ይሃብካን እዩ። ክዕለካ ከሎ ገለ ዓይነት ገይሩ የዕልልና። ነቲ ንዑ ዝረኣያ ኣዲኡን ንሰበይቱ መሓዛኣን ከኣ ሰሰለስተ ኣበስንቲ ጠስሚ ምጻልና ብሎ። ወዮ ሰሰለስተ ኣበስንቲ ጠስሚ፣ ጠስሚ ናይ ዓዲ ገሊኤን ተቐይሩ ኣብ ሳልስቱ ኣብቲ ገዛ ገለ ዓይነት ዳዕዋ። እሞ ብሕርቃን ዶ ቃልቃል ክብል ደልዩ? ካብዚ ዝኸፍእ ተንኮልስ እንታይ ኣሎ? ልክዕ ኣቦይ ደቦጭ ምስ ተመልሱ ኣብ ገዛና ትትከል ዳዕዋ ልክዕ ከምኣ ተኺልዋ። ኣነ ክንዲ ዝኣመንኩኺ፣ ንዓይ ፋራ መሲልኪ ስሚ ክሸጥለይ ኢሉ ኣብቲ እንዳ ሻሂ እኳ እዩ። እንታይ እሞ ክብለኪ፣ ስጋብ ዓረቕቲ ንሽገር ዳዕዋ። ሓቁ እንድዩ እሞ፣ ካብ ዝኣመንካዮ ክጠልመካ ከሎ እኮ ካብኡ ዝኸፍእ ነገር የለን። ደሓር ከኣ እቲ ዋጋ ጠስሚ ከኣ ሰማይ ነይሩ ኸውን። እንታይ ሰማይ? ሰማይ? ሰማይ ደኣ እዚ ንሪኦ። ፊኖ እምበር። ዋ፣ ካብታ ቀንዲ ብ200 ምፅኦም ገለ መለ ሓዋዊሶም ብ600 ሸጥዎ ነይሮም። በቃ እቲ ዋጋ ካብታ ትሕለብ ላም ንላዕሊ ክንሱሲ ማራ ድዩ ሕማቕ ነይሩ። ንሕና እኮ ኢና ኢልና ግና ከምኡ እዩ። ብዝኾነ ወዲ ነደደ ካብ ሰናይት ሓፍተይ ገደደ። ክገርመክን ጥምት ከተብሎ ከለኻስ በዚ ርእሱ እኮ እዩ ትኪ ዘውፅእ። ኣታ ጉድ እዝና ርእዩስ ጭልግም ዘየብላ ዝነበረ። ዋ፣ ሓንቲ ኣበስንቲ ፅሩይ ጠስሚ ሸይጣስ ሽዱሽተ ኣበስንቲ ዱባ ባሕሪ ክትሸጠሉ። እንታይ ትብሊ ኣለኺ? ንሳ ዝሰንበደቶን ዝሓረቐቶን ገድድ። ድሒርና ከም ዝሰማዕናዮ እቲ ገባሪ እከይ ንሳ ዘይኮነስ ኣዲኣ ኮይና ጸኒሓ። እ? ዋ፣ ከመይ ዝኣመሰለ ጠስሚ ናይ ማይ ድማ። ዋ፣ ሰበይቲ ቆራቢት እየ፣ ሰጋዲት እየ እንዳበለት ዱባ ናይ ማርካቶ ቀይራቶ። እዛ ጓልከ፣ እዛ ሓፍትና እዛ እንዳሻ ዘለዋ፣ ካብ ምስ ዓማዊለይ ዝበኣስ ምስ ኣደይ ምበኣስ ሕሸኒ ኢላ ምስኣ ከኣ ዳዕዋ። በቃ በዚኤንን ከምዚኤንን ዝኣመሰላ እኳ እዩ ኣሚንካ ትዕድጎ ጠስሚ፣ ጸባ፣ መዓር፣ ጥሕኒ ተሳኢኑ ዘሎ። ሕብረተሰብ ወረጃ ልምዱ ተበኪሉ፣ ሕጊ ተጣሒሱ። ካብዚ ዝኸፍእ ገበን እንታይ ኣሎ? ኣቲ ሄለን ሓፍተይ ብዙሕ ኸ ሕጊ ሕጊ ትበል ተረዲኽኒ። ንኣብነትሲ ኣሞይን ማማን ገበነኛታት ተደኣ ኮይነን ማማ ንማሕቡሳ ንስኺ ንክሽነ ምዃንኪ ከኣ ኣብ ግምት እትውዮ። እሞ ኣሞይን ማማ እንዳተጋግያ ስቕ ኢለ ክርኢ? ዋ፣ መሸጣ እኮ ውዕል እዩ። እቲ ዓዳጊ ድማ ኣሚኑ እዩ ዝዕድግ ዘሎ። ደሓር እምነት ከኣ ኣብ ልቢ ዝጸሓፍ ውዕል እዩ። እንታይ ደኣ ክትገብርየ? ብፌሮ ንድሕሪ ትተኣስርየ? ጽቡቕ። እወ፣ ከምኣ ትገብሪ ድሕር ኮንኪ፣ ነዞም ሰፍዮም ከይወድኡ ዝቆጽሩኻ፣ ቆጸራ ዝጠልሙኻ፣ ሰባት ዘመላልሱ ሰፈይቲ ክዳኑን ከይትርስዕዮ። እወ፣ ከምኡ ክትገብሪ ኮንኪ ደኣ። ኣብዛ ናይ ማማ ክምልኣልኪ፣ እ? ካብ ማኪናኻ ኦሪጂናል ንብረት ኣምጺኦም፣ ካብ ዕዳጋ ፌክ ንብረት ዝቕይሩልካ መካኒክ ከምዚኣ ከኣ ተድልዮም እያ። መጀመርታ መን እዩ ሓቀኛ መን እዩ ጌገኛ ክነጻሪ ኣለና። ሕራይ ብድሕሪኡ ኸ? ኣሞይ ድያ ዋላ ማማ ድያ መን እያ በዲላ ዲኺ ክትብሊ? ደሓር ከ ክልተ ዳሽ ሓሙኽሽቲ ስንቆም እንተኾና ኸ? መጀመርታ ከምዚ ዝበልካዮን ኪንኡ ዝኸይድ መቕጻዕትን ከም ዝቕጽዑ ገብር። ደሓር ድማ ነቶም ኩሎም ሕማቕ ጠስሚ ዝገዝኡ ብኽሳራ ናይቶም ዝበደሉ ማማ ድያ ወላ ኣሞይ ገንዘቦም ከም ዝምለሰሎም ንገብር። ሞያ ፖሊስ ከኣኒ ክንደይ ምስጢር ሓሙኽሽቲ ስንቆም ዘየቃልዕን ዘይገልጽን። እሞ ሕጂሲ ብገንዘብሲ ክትከፍሎ ትኽእል ኢኻ ማለት እዩ። ማለተይሲ እምነት ምጉዳልሲ ብገንዘብ ጥራይ ዲኻ ትቕጻዕ? ዋ፣ ኣይከውን'ዩ። እምነት ብገንዘብ ክትካእ ኣይክእልን እዩ። እምነት ብእምነት ጥራይ ዝምጠን። ደሓር ከኣ ኣቦይ በረስ ሕሰቦም ኣብ ኣፋን ዕርበታን ናይ ውራዮም ሕማቕ ጠስሚ ከም ዝገዝኡ ፈሊጦም። እንታይ እዮም ክገብሩ ሕጂ? ኣቲ ቆልዓ፣ ኣብ ርእስና ደይብኪ ዶ ሓቀይ ቸይ ቸይ ትብሊ ኣለኺ? ንዓይ ነዴኽሲ ምስ ኣሞኺ ክተመዛዝንኒ? ማማ፣ ኣነ ጸግዒ ናይ ማንም ሰብ ኣይኮንኩን። ጸግዒ ናይ ሓቂ እየ ኣነ። ደሓር፣ ሓቅነተይ እኮ ክተዋጽኣኒ እያ መብራት። ኣሲርኪ ምስ ኣውጻእክኒ ግን ኣቐዲምኪ ኣዴኺ ደሊኺ ትጸንሒ። ማማ፣ ንኽልቴና ድያ እዛ መጠንቀቕታ? ስቕ በል ስቕ ስቕ። ንሕና እውን ኣብዚ ገዛውትና ክሳድና ኣቕኒዕና ክንከይድ ተኾይንና፣ ንስኺ ሓቀኛ ክትኮንልና ጥራይ ዘለኪ። እንድዕኸ፣ ውራይ እንዳ ኣቦይ በርሀ እንተተባላሹ፣ ከመይ ጌርና ኢና ክሳድና ከነቕንዕ? ክንኣቱን ክንወጽእን እባ ደኣ፣ ርእስና ክሳብ ባይታ ዝጥዕም ክንደንንን ክንሓፍርን ኢና። ድነን። ምናን ገዲፍካ ዋላ በጥበጥ ትኸይድ። ደሓን ረባ ሓወይ፣ ገለ ንግበር። ኣቲ የለ ሓፍተይ፣ እንታይ ኢና እሞ ክንገብር? እ? እዛ ጉዳይ ናብ እንዳ ሕጊ ዶ ነብጽሓያ ኣይነብጽሓያ ኢልና እሞ ንኺድ እንዳተዘራረብናላ። እንታይ? እንዳ ፖሊስ? እወ። እወ። ደሓን ድዮም እዞም ቆልዑ? ወይለይ፣ እንታይ ድዮም ሓሲቦምለይ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣነ ጓል ከንቲበትኪ ዶ? ኣንታ ሕጂ ኸ መን እዩ? ዋእ፣ ኣንታ ሎማዓንቲ እንታይ እዮም ደልዮምኒ? ዋይ፣ ኣንታ ሃሎ መን ኢኻ? ኣሞይ ከመይ ውዒልኪ? ከመይ ቀኒኺ? ደሓን ዶ? ዋ፣ ኣንቲ መን ኢኺ? ወይ፣ ኣቲ ኣሞይ፣ ኣነ ሄለን እየ ጓል ደቦጭ። ዋይ፣ ሄለን ጓለይ ዲኺ? ኣቲ ደሓን ዲኺ? ዋ፣ እታ መብራት ኣይጠዓየትን ድያ? ንሕና ደሓን ኢና። ንስኻትኩም ከ ከመይ ኣለኹም? ዋ፣ ንሕና ደኣ ክሳዕ እዛ ሎሚ ንግሆስ ደሓን ኣጽቢሕና ኔርና። ግዳ ሕጂ ተተባራርዮመይ ብተላፊኖ ንዕተላይ፣ ንዕተላይ፣ ንዕ ቀልጥፊ ድብሉ ደኣ በዚሖም ጸኒሖም። ኣንቲ ንስኺ ኸ ሰሰሊጥክን እንተተመንጢልክን ንዕ ዲኺ ክትብልኒ? ምባል ስወ እሞይ መዓረይ ቀልጢፍኪ ምጽእኒ ክብለኪ ኢለ እየ ደዊለ። ግን ደሓን ኢና ኣይትሻቐሊ። ዋይ፣ ኡፍ። ካብዞም ገገጢሞም ከጋላጥሙኒ ዘርፈዱስ ንስኺ እኳ ትሕሽኒ ጓለይ። ግና ሄለን ጓለይ፣ ደሓን ዲኹም? ደሓን ኢና እሞይ። ጥራይ ምጽእኒ ደልየኪ ኮይነ እየ። በቃ ሓራይ እሞይ፣ ሓራይ ክጽበየኪ እየ። ቻው። ሃሎ፣ ኣቲ መን ዶ ድመተለይቲ? ዎ፣ ዝመተት መተሲ ኣበይከ ክኣቱ ኢለ። ዋ፣ ኣንቲ እንታይ ገበርክዎም እዚኣቶም ስትዮን ጥምዮን ዝገብሩኒ? ብሓደ ኣፊቱ? መድሂነ ኣለም ኣቦይ፣ ንሰናይና ግበሮ እምበር ካልእ ተኾይናስ ኣነ ኣይክላን የብለካ ኣለኹ። ኣይክላን። ዋይ፣ እንታይ ደኣ ክገብር? ናብቲ በረ ክምለስ እምበር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ ኣበይ በርሀ፣ ሓሪቕኩም ከም ዘለኹም ርዳእና እዩ። ድሓር ከኣ ጽቡቕ ኣየጋጠመኩምን። ዋላ እዛ ጉዳይ ናብ ኣሞይ ትዘዙ እምበር፣ በቲ ኮይኑ በቲ ንሕና ኢና በዲልናኩም። ይቕረ በሉልና። ሮቤል፣ ዘረባ ክልተ ከይሰማዕካ ኣይትፍረድ። ንሕና ድማ ካብ ኣዴኻ እምበር ካብ ገብርኤል ኣይዓደግናዮን። በቲ ኮይኑ በቲ ግን ጎረባብቲ ክሳብ ዝኾንና ካብ መብራት ገብርኤላ ዘበላሸወቶ ግበሮ። እዋ፣ ኣንቱም ኣበይ በርሀ፣ እንታይ ፍልልይ ኣለዎ? ንሳስ ኣሞና ዶ ኣይኮነትን? እወ፣ እንተኾነ ናይቲ ናይ ደቦጭሲ ደሓን። ሓማቱ ክመጽኣ ዝተሓዝ ሒዘላ ተኣኒና ክትጽበ ዝጸንሐ ሰበይቲ ግን ንሓዋሩ ምስ መብራት ሰላም ክትገብር ኢልኩም ትሓስቡ? ንሱ ደኣ እወ ጽቡቕ ኣለኹም። ከም ገለ ኢሉ ኣምላኽ ተዓረቐና ደኣ እምበሪ ብገለ ዛውራ ይትሕለፍ እምበር ኣነስ ፈሪሐ ኣለኹ። ዋ፣ እዚ እኳ ዘይትፈርሑ፣ ክኣትዋ ክወጻ ኣብ ኣፋፌት ዝራኸባ ጎረባብቲ እንድየን። ከመይ ዘይትፈርሑ? ወረ ጠርሹ፣ እዚ ነብሰይ ገብርኤላ ትውዕሎ ኢለ ክኣምን ኣይክእልን እየ። ከመይ ጌርኩም ከምኡ ትብሉ ኣለኹም? ዝሓለፈ ክረምቲ እኮ ህድሞ ኣፈሪሱ ነይሩ እዩ። ደሓር ብዙሕ ወጻኢታት ኣውጺኣ ክትከውን ትኽእል እያ። ዋ፣ ደሓር ኩሉ ሰብ ከኣሲ ጠስሚ ሃብና፣ ጠስሚ ሃብና፣ ጠስሚ ሃብና ክብላ ከሎስ ከሰስዕ ኣይክእልን። ኣታ ስቕ እስከ በል ንስኻ ኸኣ። ስቕ ኢልካ ኣፍካ ዝሃበካ ኣይትዛረብ ሓራይ። ህድሞኣ ደኣ እሞ ብወፈራ ዓዲ ዝተሰርሐ ዶ ኣይኮነን? ወረ ፍጹም! በዓል ጥሪት ኣብ ጸባ ማይ፣ ኣብ ጠስሚ ድማ ካልእ ምሕዋስ ብሓጽያት ዝኣክል ኣብ ልዕሊ ጥሪቱ መዓት ከይወርዶ ጥሪቱ ከይስእን ንፈርሕ እዩ። መን ክወጽዖ? መን ዶ? በሉ ሓዙ፣ ሓደ ዛንታ ከዕልለኩም እየ። ኣረ። ቀደም እዩ ኣብ ሓደ ዓዲ ብዙሓት ዝሕለባ ኣሓ ዝነበሮም ስድራ ነይሮም። ነዊሕ እዋን ድማ ጸባ እናሸጡ ይናበሩ ነይሮም። ጸባ ዋላ ጠስሚ? ኣንታ እንታይ ፍልልይ ኣለዎ? ጠስሚ ውጽኢት እንታይ ድዩ? ተኸሊና እንዶ ንሽርቦን ንእኩሎን እምበር ንሕና እንታይ ንጉጥሞ? ኣታ ስማዕ፣ ጠስሚሲ ክሳብ ሕጂ ውጽኢት ጸባ ምዃኑስ ኣይትፈልጥን ማለት ድዩ? ብዝኾነ እቶም ስድራ ነዚ ጸባ ማይ እናሓወሱ፣ ማይ እናሓወሱ፣ እናጀልሑ፣ እናሓወሱ እዮም ዝሸጥዎ ነይሮም። እ? እዋ። ነቲ ጸባስ ማይ ይሕውስሉ? ሞዛ ማይ ጽላል ማለት ማይ ብሒቕ ይሸጡ ነይሮም ማለት እኳ እዩ። እንታይ ደኣ? ጠስሚ ኢልና ዱባን ባናናን ገዚእና ዶ ኣይኮነን ዘዛርበና ዘሎ? ጸባ ኸኣ ክትፈልጥ ማይ እንተተሓዊሳታ ኣብኣ ከላ ጽላል ማይ ብሒቕ እያ። እሞ እቶም ዝገዝኡ ነበሩ ኸ ኣይግጥሞን እዮም ማለት ድዩ? ከምቲ ንሕና ኣሚንና ብግርህና ዝዓደግናዮ፣ ንሶም ከኣ ብግርሆም ዕድግሎም። እንታይ ደኣ? ዝኣመነ ልቡ ድፉን እንድዩ። ወረ ትጨብጠኒ፣ ትኾርምየኒ፣ ነጎዳ ዕልው ተብለኒ፣ በርቂ ትመንክለኒ፣ እዘን ሓናኽላኣና ማይ ጥብ ዘይነብለለን እዛ ጸባ ኢሎም ስለ ዝምሕሎም፣ ንሶም ከኣ ኣሚኖም ይገዝኡሎም። ንሳቶም እኮ ትም ኢልካ ማሕላ ኣይፈልጡን እዮም። ዋ፣ ንዕዳጋ ክኸዱ ከለዉ ወዲ ላመይ ኢሎም ድዮም ዝምሕሉ እዩ ዝበሃል። ተሳኺቶም፣ እቶም ሸቃጦ እምበር፣ ዓዃይነ እኳ እንትርፎ ሓደ ክልተ ከም ዘኽብለኩም ዝጸናሕኹ፣ ማይ ሓዊስካ ምሻጥ ኣይፈልጡን እዮም። ግናሲ ከምዛ ማማ ዝመሓለታ ክምሕሉ ከለዉሲ፣ ዋ፣ ማሕላ ንመን ቀተለ ገለ ኢሎምሲ ቁሩብ ክጥርጥሩ ይክእሉን? ኣታ ስማዕ፣ ኣሚኖሞም። ንምንታይ እዩ ስኢልካ ኣይትምሓል ትበሃል? ደሓር ከኣ ክትፈልጥ፣ ማሕላ ዘይቀትል ከይመስለካ። ከብድኻ ሓሚሱ ሓማሚሱ እዩ ዝቐትል። እዋይ ማማ ጠፊኣ፣ እዋይ ማማ ጠፊኣ። እሞ ነዞም ማይ ጨባ ዝሸጡኸ ቀቲልዎም ዶ? ከም ቢልዎም እወ። ፈለማ ቁርር ኣቢሉ፣ ደሓር ኣቁርይ ኣቢሉ፣ ፊንክልዮ ኣቢልዎም። ከመይ ደኣ ኣላ እዛ ምቑራይን ምቑራርን? ከመይ ዝብል ለባም። ዋ፣ ለባም እወ። ድሕሪ ደጊም ክልተ ጨጉሪ ኣብቂልና ደኣ ክንልብም ኢና እምበር እንታይ ደኣ? እዋይ፣ ጨጉርና ናጠወና ክትብል ዲኻ? ኣቦይ ዓንዱ ባዕሎም እናኣዱ ትሕሽዎ እዩ ዝበሃል ሓራይ። እ? ደሓን፣ ደሓን፣ ደሓን ሄለን። ርኢኻ ኣለኻ፣ ነዊሕ ግዜ ማይ ሓዋዊሶም ክሸጡ ሓደ መዓልቲ ሓጋይ ምድሪ እየ ዝብለካ። ብላዕሊ ቡፍ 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 እንዳበለ ውሕጅ ኣይመጽእን። ዋይ! ሓጋይ ምድሪ ኣበይ ዝዘነበ ማይ? ኣበይ በረ ትጸፍዑና እንተላህሙና እንደለኹም ሓቂ። ኣንታ ሓቆም እዮም። ሓጢኣትካ ክትርኢ እንተ ኢልካ ደኣ እሞ ውሕጅ ካብ ሰማይ ብዝዘነበ ጥራይ ዘይኮነ፣ ወላ ካብ ትሕቲ ምድሪ እውን ይግንፍል እዩ ክትፈልጥ። ዋ፣ ካብ ትሕቲ ምድሪ ሲ ማይ ቡፍ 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 ይብል። ፈለቕለቕ ይብል እወ። ከምዛ ሄለን ዝበለታ ካብ ታሕቲ ምድሪ እዚ ዘይበሃል ውሕጅ ወፂኡ። መወዳእቱ ከ እንታይ ኮነ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ንወለዲ። ኣብ ሓድሽ ዓመትን በዓል ልደትን ንደቅና ብሉጽን ነባርን ህያብ እንሆ ጆባእ ንብለኩም። ሓዳስ ናይ ህጻናት መጽሓፍ ህያብ ንቖልዑ። ውሉዳትኩም ብቦታ ከይተደረቱ ንባህልን ውርሻን ክፈልጡ፣ ብዛንታታት ክምሰጡ መጽሓፍ ህያብ ንቖልዑ ዓድጉ። ህያብ ንቖልዑ። መሃርን ኣዛናይን ዛንታታት፣ ዘበልጽግ ናይ ንባብ ብቕዓት፣ እኹል መለማመዲ ዘካተተት፣ ብመሰነይታ ሳእሊ ዝወቀበ ትሕዝቶ ኣብ ህያብ ንቖልዑ ኢና እንረኽቦ። ህያብ ንቖልዑ። ኣብ ሓድሽ ዓመትን በዓል ልደትን ባህሎምን ቋንቋኦምን ክፈልጡ እትሕግዝ ብልጽቲ መጽሓፍ። ነባሪ ውርሻ ክትኮኖም ሃየ ከም ህያብ ሓድሽ ዓመት ሕጂ ንግዝኣሎም። ግዝያዊ ዘይኮነ ነባሪ ፍልጠት ነስንቆም ንደቅና። ህያብ ንቖልዑ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይት ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ህያብ ንቖልዑ። ህያብ ንቖልዑ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መወዳእቱ ደኣ ነተን ናይቶም ኣብ ጸባ ማይ ሓዊሾም ዝሸጡ ዝነበሩ ስድራ ኣሓ፣ ካብዞም ኩለን ናብቲ ሩባ ደቂሰን ዝነበራ ናይ ሙሉእ ዓዲ ከብቲ ከምዚኣ ገይሩ ሓፍ ኣቢሉ ፍይ ኣቢሉ ወሲድወን። ዋይ ብደውካ ሓጥያት! ናይ በይኖምሲ ፍልይ ኣቢሉ ወሲድወን። ባዳ መመለኽን ደሓን ደለኽን ከመለኽን ኢሉ ሓቒፉ ክስዕመን። ከምዛ ኩዕሶ እየ ዝብለካ። ከምዛ ኩዕሶ እናንከባለለ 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 ናብ ሓላዊ ልዳት ዘይብሉ ህጉም እህቲፍወን። ሃፍ የብለን ግዲ። ናይዚ ኣብ ጠስሚ ተሓዊሱ ዘሎ በደል ከኣኒ እንተስ ኣብ እሞይ እንተስ ኣብ ማማ ከም ዝውዕል ፍሉጥ እዩ። ርኢኻ፣ ጸባ ኢሎም ዝሸጥዎ ማዮም ተኣኪቡ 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 ኣሕኦም ዝወስድ ውሕጅ ኮይኑ ተመሊስዎም። እቡ ቆሪኦም ሓጢኣቶም ብደዎም ሪኦሞ። እዚ ደኣ ካብ ምቑራይን ምቑራር ንላዕሊ እንድዩ። እዋ፣ ኣንታ እሱ ከይመጸና ኢና ንፈርሕ ዘለና እምበር ናይ ገንዘብ ደኣ እንታይ ጸገም ኣሎ? ተኸፋሊ እንድዩ። እዚ ኸኣ መቕጻዕቲ ሕጊ ጥራይ ዘብቅዕ ከይመስለካ። ብዓብዩ መቕጻዕቲ ኣምላኽ ኣሎ። ኣቤት ውርደት፣ ኣቤት መዓት። ድሕሪ እዚ ደኣ እንታይ ተባህለ? ብድሕሪኡ ደኣ ሕማቖም ዝረኣየ ዓዲ ክበጽሖም ምስ ተኣከበ፣ ነዚ ዝረኣየ ሓደ ማሰኛ። ማሰኛ? እሱ ደኣ እንታይ ኢልዎ? ነጸልኡ ብኣገባብ ተወንዚፉ፣ በጻብዕቱ እናመልከተ፣ ኣታ እዛ ማይ፣ ማይ ኣብ ጸባ፣ ኣታ እዛ ማይ፣ ማይ ኣብ ጸባ፣ ተዋህሊላ ተዋህሊላ፣ ተኣኪባ ተኣኪባ፣ ግብርኹም ሪኣ፣ ማሕላኹም ኣቕሊባ፣ መጺኣ ደታ መዓልታ ጸብጺባ፣ ሓጢኣት ተሰኪማ፣ ሓጢኣት ለቂባ፣ ውሕጅ ኮይና፣ ሕሰም ሰባሲባ፣ ኣሓኹም ትወስድ ኮብኪባ ከባኺባ፣ ንሓጢኣትኩም ኩሉ ሰብ ኣቕለባ፣ ነዚ ዝረኣኽን ኣዒንቲ ካብ ከም ዝተኣርነባ ክብል ማሰ በለሎም ይበሃል። እዋይ፣ እዋይ ጉዳ። ንሶም ከ እንታይ በሉ? እንታይ ክብሉ ደኣ? ደንበኦም ቆርዩ ብስእነት ምስ ቆረረ፣ ብጣዕሳን ብጓህን ብሓለንጊ ድኽነት ተገሪፎም፣ ኩሎም እቶም ዝመሓሉ ብምሉኦም፣ ንኡሶም ዓቢኦም ብምሉኦም ጠፊኦም። ዋ፣ እዚ ማሕላ ንመን ቀተለ ዝበሃልሲ ሳክት እዩ ማለት እኮ እዩ። ሳይ፣ ሳክት፣ ንስኻ ኢኻ ሳክት። ዋ። ናይ ማሕላ መቐተልቲ ይኸፍእ። ምኽንያቱ ኣማሲኑ ኣማሲኑ ቆርበት ጥራይ ከም ተርፍ ገይሩ እዩ ዝቐትል። እወይ፣ ኣዕጽምቲ ዝመልኦ ለቆታ ትቕየር ማለት እኮ እዩ። ዓጽሚ ዓጽሚ ተተጋጭ ደኣ እንታይ ደኣ? ካብ መሐለዊ መሸላ ታኒካ ኮርማሕማሕ ትብል። ሽጥ ለውጥ ኣብ ዋጋ ድላይካ ተዛረብ። ኣብ ሚዛንን ዓይነትን ግን ክትዕምጽ የብልካን። ምኽንያቱ ተመሊሱ ንዓኻ እዩ ዝቐትል። ኣብ ጽሑፍ እንታይ እዩ ዝብል መስለካ? ብዝሰፈርኩሞ ኢኹም ትስፈሩ እዩ ዝብል። ገብርኤላ ኸኣ እዚ ስለ ትፈልጥ እየ ኣነ ኣይትውዕሎን እየ ዝብል ዘለኹ። እወ፣ ዓኾይ ደኣ ንጥሪቱሲ ኣሽንኳይ ዶ ከምዚ ዝበለ ሕማቕን ኣነዋርን ነገር ከእትወለንሲ ዓይኑ መሊኡ ክጥምተን እዩ ዝሓፍረን እዩ ዝበሃል። ስለዚ ኣሞይ ድማ ነዚ ገበን እዚ ውዒላቶ ድያ ኣይወዓለቶን ቀስ ኢልካ ብመርመራ ዝረጋገጽ እዩ። ስምዑ፣ መብራት ከኣ ንግሆ ንስራሕ እናኸድኩ ከለኹ ረኺባ ገብርኤላ እያ ገይራቶ እያ ኢላትኒ። ዋ። እወ፣ ኣነ ግን ክትፈልጡ ገብርኤላ እዚ ነገር ኣይትውዕሎን እየ ዝብል ዘለኹ። ከይደ ዳሕራይ ንራኸብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ንዕ እሞ በዚ ንዕ። ቁሩብ ንዕ እሞ ደሓን። ዋ፣ ኣንታ ብራ ሓወይ፣ እንታይ ደኣ ከም በዓል ኣፈርክቡ ከመይ እሳተ ጎመራ ተተኩሽ ክምጽእ ትብለኒ ደኣ? ናይ ደሓን ዲኻ? ከመይ ኣብ እሳተ ጎመራ እተው ጓለይ? ዋ። ኣቲ ምሳኻትክስ ደሓን ኣሎ? ዋ፣ ንስኺ ኸኣሲ ጥዕይቲ እናመሰልክሲ ክንዲ ዝኽፍኣት ኣሎ? ዋ፣ ኣብ ሓዊ እሳተ ጎመራ ኸኣ? ኣንታ እንታይ ኣብሸ? ዋ፣ ጥፍ በሎ። ብጥፍጣፍ ናይ ተመን ተለቕለቕ ከኣ እብለኪ። ሕጂ ጥራይ ሃየ፣ ሃየ ቀልጢፍኪ እዛ ጥፍጣፍ ካይነቐጸት ከላ፣ ቶሎ ኢለ ኣነ ደምዳም ኢለ ጠስመይ ክዕድግ፣ ገንዘበይ ምልስለይ ይብለኪ ኣለኹ። ኣይፋሉን እንተልኪ ኸኣ፣ እንዳ ገብርኤል ከይደ ድየ፣ እንዳ ሚኪኤል ከይደ እየ ክብለኪ እየ። ብድሕሪኡ እውን እንዳ ፖሊስ ከይደ ዝገብሮ ኣለኒ። ቅድሚኡ ካብዚ ክባላዓኪ እየ ይብለኪ ኣለኹ። ዋ! ሕማም ጎረቤት ተመሓላላፊ ድዮም ድብልዎ? ኣንታ ክንድዚ መርገም ተብዝሕ ደኣ ደበጭ ዶ መርገም ኣመሓላሊፉልካ እዩ? ዶ ንሱ ቀደም ዝረገመካ ኢኻ ናባይ ጥንቅልዒት ትመልሶ ደለኻ? ወረ እንታይ ኢኻ ኣብሸ? ቱታ! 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 ተይ ኣብሽ ኣይትበሊ ገብርኤላ። ገብርኤላ ዝበለ ኸሳይ ሓሻ፣ ገጻ ናይ ሰብ ነጋኒ መንፈሳ። ሓሰር መሊኻዮ ዘይመልእ ኸርሳ፣ ምሒላ ዘይትርብርብታ መልሓሳ። ካብ ሰብ ትሓስብ፣ ካብ ሰብ ዝእንስሳ። ጸባ ትሸይጥ ብማይ ሓዋዊሳ። ጠስማ ትሸይጥ ብባና ለዊሳ። ማዕራ ትሸይጥ ብሸብ ከሊሳ። ብኸራ ጌርካ ተትብትብቶ ትኸርሳ። ጓል ከንቲበትክኸ ኣንታ፣ ኣንታ ሰናፍ ድዩ መሲሉካ? ቦቲ ክእለተይ ክትመጸኒ? ሕዝበል፣ ሕዝበል ደሓን ከርእየካ እየ፣ ሕዝበል። ሕዛታ ሕዝበል። ኣሽንኳይ ገብርኤል ኣንበሳ እኳ ዝጓዝም። በረሓ ወይ እምብዛ ኣይተዓሹ፣ ገብርኤላ እኮ እየ ወስ ኢሎም ካብ ዘይመልሱ። እቲ ጠስመይ ኣብ ጎረቤትካ እዩ ተለውሹ፣ እቲ መዓረይ ከኣ ኣብ ጎረቤትካ እዩ ተኸሊሹ። ኣታ እምብዛ ኣይተዓሹ፣ ብጽሩይ እዩ ነይሩ ምስ መንፈሱ፣ ብዝኣመናየን ግን እምነት ፈኺሱ። ከይሓቖና ጸጉረን ለስሊሱ፣ ኣታ ከይዓጠና ከርሰን ለስሊሱ። ብበዓል መብራት ግን ስምና ረኺሱ፣ ጠስሚ ዝሃብናየን ዱባ ኮይኑ ተመሊሱ፣ ኣታ መዓር ዝሃብናየን ሸፍ ፈሲሱ። በረሓ ወይ እምብዛ ኣይተዓሹ፣ ዘዝዓደግናለን ከብዱ ተሓምሹ። በረሓ ወይ እምብዛ ኣይተዓሹ፣ ኣብ ጎረቤትካ እዩ ንብረተይ ረኺሹ፣ እታ ኣብ ጎረቤትካ እዩ ንብረተይ ረኺሹ። እንታይ በረሓ ወይ እምብዛ ኣይተዓሹ? ዋ፣ ገብርኤል ሓፍተይ፣ ካብዚ ጉዳይሲ ናጻ ኢኺ? ዋ፣ ኣንታ ስማዕ እስኪ፣ እንታይ ሓሰብካዮኸ? እቲ ጽሩይ ጠስመይን መዓረይን ገለመለ ዝሓዋውሰሉስ፣ እተን ጥሪተይን ኣናህበይንከ እንታይ ሕጀሎም ኣታ? እንድዒ። እንታይ እንድዒ ደኣ? ወረ ንሱ ጥራሕ ኣይኮነን፣ እቲ ጽሩይ መዓረይን ጠስመይን፣ ዓዳጋይ ከይረኸብኩሉን ሸይጠ ዘይወዳእኽዎንስ ድማ ኸኣ ገለመለ ክሓዋውሰሉ እታ? እንድዒ፣ እንታይ እሞ ፈሊጠ? በሊ እስከ ተሓዝለይ። ሓሪቐን ነዲረን ስለ ዝነበርኩ እየ ቱታ እናበልኩ ከም ሰስታ ክሰጥሓካ ሓሲበ ነይረ። ኣንታ ኣነሲ እዚ በርሀ ደኣ ካብ መዓስ እዩ እቲ ቀደም ንዕኡ ንደበጭ ሓወይ ንዘን ደቂ ከተማ ከፈራርሐኦም ከለዋ እዘርየሎም ነይረስ፣ ሕጂ ደኣ ናይ እንዳ መን መዓንጣ ዓዲጉ እዩ ደኣ ከምዚ ገይሩ ዝደፍረኒ ደሎ ኢለስ፣ ካን ነዲረ በቃ በጊዕ ሰማይ ክሳዕ ዝረኣያኻስ ክሓዋውሰካ ሓሲበ ነይረ እንታ። እዛ ዝርያ ትብልሲ ኣይትደጋግምያ። ንዝኾነ ሰብ እውን ኣይትንገርልና። ኣብዚ ከባቢ ብኽብረት ኢና ንጥመት። ደሓር ከኣ ደይ ሓሪቐ እየ እምበር ክደፍረኪ ኢለ መዓስ ኮይነ። ዋ፣ ግና ገብርኤላ፣ ኣብዛ ሕማቕ ተግባርሲ ኢድ የብልክን? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ፣ ኣንታ፣ እንታይ ኢኻ ኣንታ በርሀ? እንተ ደለኻ ናይ ዓንዳይ እንዶ ሕተቶ። ኣነ ንኽልቲኣቶም ካብ ሓደ ቆፎ መዓርን ካብ ሓደ ጅራካን ጠስምን እየ መቒለዮ። ዋ፣ ግና ዓንዳይ፣ ዋ፣ ይህም ዓንዳይ። ዋ፣ ዓንዳይ ደኣ ደድሕሬኻ ብሩብኤል ገይሩ፣ ብዘይ ሓረስክዎን ብዘይ በሓስክዎን ንህለ ሳላ ጽሩይ ጠስምኽን መዓርክን ተናኢደ እየ እሞ፣ ሕጂ ዝሓዝኪ ሕሽኪ ጥብ በልኒ ኢሉኒ፣ ኣነ ኸኣ ተማሊኤሉ። ሂበዮ ኸኣ ብኣቢለ ኸኣ ናባኻ መጽየ። ኣብዚ ኸኣ እንሀ፣ እንሀ ዘይሓሰብክዎ ጸኒሕኒ። እንታይ ደኣ ክጸንሓኪ ጸቢኺ? ዋ፣ ኣነ ደኣ እዞም ደቂ ሓወይ ተተባራርዮም በታ ተላፊኖ ገይሮም ንዕባ ጥበልባ እንተሉኒሲ፣ ዋ፣ እዛ ሄለን ጓለይሲ ገለ ዶኾን በላዕ ረኺባ እሞ ንቕድም ምሳይ ክትመክር ደልያ ኢለ ካን ከምዚ ባህጊ ገይረዮ ጸኒሐ። መን ድዩ ነጊርኪ? ዋ፣ ንሳ እታ ሄለን ናብ ዓንዳይ ምስ ከድኩ ንኽልቴና ንእንዳ ብሉስ ወሲዳ ምስ ሓደ ካልኣያ ብሉስ ኮይና እቲ ክፋእ ዘበለ ኩሉ ኣዕሊላሃናን ኣመርሚራትናን። ብድሕሪኡ ሽዑ እንሀለካ፣ ዋ፣ ምሳኻ ክንዛተ እሞ ድገበርና ክንገብር ኢለ ናባኻ መጽየ። እሞ እቲ ሓቅስ ከምኡ እዩ? ዓንዳይ ዝሸጦስ ጥሩይ እዩ? ኣንታ ደሓን ዲኻ? ክንደይ ሻዕ ክነግረካ እየ፣ ሃየ እንዲ ሕጂ ብተላፊኖ ጌርካ ደዊልካ ሕተቶ። እንታይ ደዊለ ክሓቶ ደኣ? ከይወደኦ ከሎ እምበር እንዳጎየኹ ከይደ ጥሩይ ጠስሚ ክዕድገሉ። ሓማወቲ እኮ ጽባሕ እኳ እዩ። ጽባሕ እኳ እየን ክመጻ ተዳልየን ዘለዋ። ዋይ! ውረ ጽባሕ! ዋይ! እሞ እንታይ ናብ ዓንዳይ ዝኸይድን ዘደውልን ደኣ ኣለካ? ሃየ እንደለኻ መዓር እንደለኻ ጠስሚ ብዚ ንረዘነ ወደይ ኢለ ተማላእኽዎ ኣሎ እሞ። ሰዶ፣ ሰዶ፣ ስጋኻ። ኣቲ ናይ ብሓቂ ዲኺ? ዋ። ዋ። ዋይ ተመስገን። ዋይ ተመስገን። ዋይ ተመስገን። ዋይ፣ ዋይ፣ ዋይ ተመስገን። ኣንቲ ገብርኤላ፣ ከም መዓት ገዛ ድሒንክኒ። እምበር እዛ ሰበይተይ ደኣ ርኢኺ ኣለኺ፣ ነዚ ዝተበላሸወ ጠስሚ ምስ ረኣየት፣ ኣብኣ ከላ ልባ ጠሊማታ ደቂሳ እያ ዘላ። ኣቐዲማ ካይትርእዮ ከኣ ንብረት ኣሚና ቀንያ። ዋይ ሓውተይ፣ ተኣምና ወ፣ ኣይ ጎረቤታን ሓውታን እንድያታ። ዋ፣ እቲ ውራይሲ ውራይ መብራት ዶ ኸይኮነ? ውራይ ኣወ፣ ግና እዛ ጉዳይ ሕጂ እውን ናባኻ እያ ትጥምጥማ ዘላ። ዋ፣ ናባይ? ዋ፣ ናባኺ እወ። እቶም ቆልዑ ከም ነገሩ እንተኾይኑ እውን ንሕና ጥራይ ዘይኮና ብዙሓት ከምዚ ከማና እዮም ተበዲሎም ዘለዉ። ወረ ደቦጭ ከይተረፈሲ ነዚ ዝተበላሸወ ጠስምን መዓርን ሒዙ ይገሽ ዘሎ። ሕጂ ጸይቂ መጽያ። ኣንታ ደቦጭ ደኣ ከምኡ እኳ ዘይፈቱ። እሞ ምስ ተመልሰ ደኣ ኣብታ ገዛ ኮፍ ኣየብላን እዩ። ኣሽ፣ ባዕላ ትፈልጥ። ጥራይ እንቋዕ ኣነ ጥሩይ ጠስምን ጥሩይ መዓርን ረኸብኩ እምበረይ፣ ብድሕሪኡ ናህና ስራሕ እዩ ዝኸውን። እዛ ጉዳይ ግን ዝገበርና ጌርና ሕጂ ክነደቅሳ ኢና። ጽቡቕ። እሞ ንቕድም ምስቶም ቆልዑን ምስ ዓንዳይን ክንመክር እሞ ዝገበርና ክንገብር። በቃ ግርም ደሓን ጽቡቕ። በሊ፣ እዛ ጉዳይ ከምታ ናይ ቀደም ዝነበረት ፍቕሪ ከምኣ ክንመልሳ ኢና። ሕጂ ግን ናይዚ ኣምጺእክለይ ዘለኺ ጠስምን መዓርን ሰሊ ክበኪ እሞ ክንደይ ክትብልኒ ዘለኺ? ኣይፋሉ። ኣንታ በርሀ፣ ተመሊሽካ ኸኣ ሕጂ ካልኣይ ሻዕ ክትከፍለኒ? ዋይ፣ እቲ ዘጽሕፎ ዕድመ እኳ ዘይኣኽላ። ዋ፣ እንተኾነ ግና ስማዕ፣ ኣይገበርካዮን ደኣ እምበሪ፣ ኣብቲ መርዓ ንቕድም ኣነ ገብርኤላ ኣነ እየ ክዕደም ነይሩኒ፣ ግና ደሓን ሕጂ ኸይደ ኣለኹ። ንዕላ ኣይፋልክን። ንሱ ደኣ ናተይ ጌጋ ደይኮነ፣ ናይ ደቦጭ ጌጋ እዩ። ከመይ ኢሉ ጌጋ ናይ ደቦጭ? እወ፣ ንዓ ደኣ እንካ ዕድመ ሃበለይ ምስ በልክዎ፣ ሕጂ እዋን ትኸል ንቐል እዩ፣ እንታይ ክትገብር እያ ናብ መርዓን ገለን ትመጽእ፣ ጉዳያ ክትገብር እያ ኢሉ፣ ንሄርክልክ ናትክን ናቱን ገይሩ ዕድመ ጽሒፉ ንምሸቱ እዩ ኸይዱ። ኣይ ዝሓወይስ እወ ገብር እዩ። ጊና ርኢኻ ካብቲ ድጽሓፍ ናይ ዕድመ ገንዘብሲ እግሪ እዩ ዘመድ ነይሩ። ጊና ኣይገበርኩሞን። ደሓን ሕጂ ግና ኪድ በለኒ ኸይደ ደኣ። ዋእ ንዕ ደኣ። ሕጂሲ መን ኣጥፊኡኒ ክትብሊ ግድን ክህበኪ ኣለኒ ሰሊ ንዕ ደኣ ሕዚ። እንኪ ክንደይ ንገርኒ እንደ ግዳ ኣቲ ክንገርኒ። ስጋኻ ዘይወስደን። ስማዕ እስኪ፣ ኢድካ እኮ ሕሉፍ እዩ። እቲ ህድሞይ ምስ ፈረሰ ብደቦጭ ጌርካ ዝለኣኽካለይ ገንዘብ እኮ ረሲዐዮ ኣይኮንኩን። ደሓር ከኣ መርዓ እኮ ብዓጽመ ስጋ፣ ብጎረባብቲ፣ ብመቕረባ እዩ ዝሓልፍ። ሕጂሲ ኪዲ ደኣ በለኒ በርሀ ሓወይ፣ ኪዲ በለኒ። እዋይ፣ በሊ እስከ ኣብ ካሕሳኺ የውዕለኒ። ኣቤት ልቦና። ንዓይ ምሂርክንን ቀሊትክንን እንዲኺ፣ ሕጂ ግን ጽንሕኒ እሞ እዘን ክዳነይ ኣውጽእ ኣቢለ፣ ዘይተወደአ ጉዳይ ናይ መብራት ስለ ዘለና፣ ናብኣ ክንከይድ ኢና። እታ ንሱ ደኣ ደሓን፣ ዋ፣ ካብ ኩሉ እኮ ስራሕ እዩ ዝዓቢ። ቀስ ኢልካ ደይትመጽእ ደሓን ቀስ ኢልካ ትገብሮ ደሓን። ኣይፋልክን ንዕ ደኣ። ጉዳይ ብእዋኑ ኣደቅስ ተበልካዮ እየ ግርም። እዛ ሓዳስ መርዓተይ ከኣ ብነብሳ ውዕይቲ ስለ ዝኾነት ከይተጎራፈጣ ከለዋ ቀልጢፍና ነዛ ጉዳይ ነደቅሳ። በል ሕራይ፣ እቶም ቆልዑ እውን ምስኣ ኮይኖም ኣብ ገዝኦም ጽበዩኒ እንድዮም ዘለዉ። እወ። ሕራይ በል ቀልጥፍ፣ ቀልጥፍ። ሕራይ። እወ፣ ንዕናይ በል እስኪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መብራት፣ ከመይ ኢልኪ ቀኒኺ? ሕማቅ ቀንየ ዶ ኢለኪ? ኣይወጸንን። እንታይ ደኣ ኾንኪ ብቐርኒ ክትቕበልና? እምበኣር ከኣ ዝገበርኩሞ ከይኣኽለኩምሲ ቀርኒ ከኣ ኣሰኪምኩምኒ። ቀራም ኮይነ ዶ ተራእየኪ? ኦ፣ በርሀ፣ ሃየ እስኪ እስኻ ነዚ ጉዳይ ባዕልኻ ምርሓዮ። መብራት፣ ናብዚ መምጺና እኮ ነገር ንምድቃስ እምበር፣ ሓድሽ ነገር ንምቕስቃስ ኣይኮናን መጺና። ገብርኤላ ንባዕላ እኳ ህድእ ኢላ እንዳዘረበትክሲ ንስኺ ክትደፍርያ? ንዕልትኺ ዘይኮነትን። እሞ ንዓይ እንታይ ግበሪ ኢኹም ትብሉኒ ዘለኹም? ኣነ እኮ ኣሚነ እምበር ከምዚ ዝበለ ተንኮልን ክፋእን ይገጥመኒ እዩ ይበልኩም። መብራን፣ እቲ ክፋእ ትብልዮ ዘለኽስ እንታይ እዩ? በዲለ እንተኾይነ ነቲ በደል ባዕለይ ክሽከሞ፣ ካልእ እንተኾይኑ በዲሉ ኸኣ ደሓን ዝገበርና ጌርና ነዳቕሶ። ሕጂ ኸኣ ሃየ እንዶ እዚ ሓሳብና ንቕድም ስምዕዮ። ማማ፣ ሕጂ እቲ ዝኾነ ኮይኑ እዩ፣ ዝቕየር የለን። ንሳቶም ድማ እቲ ሓቂ ምስ መን ከም ዘሎ ንኽፈልጡን ነቲ ነገር ንምድቃስን እዮም ናብዚ መጺኦም ዘለዉ። ስለዚ በጃኺ ስምዕዮም። ድቃስ ሰኣኒ፣ ደፋር ደረቐኛ። መብራት፣ እዚ ተኸዲናቶ ዘላ ክዳን ትርእዮ ኣለኺ ዲኺ? እዚ ትጸርፍዮ ዘለኺ፣ ብዋጋ ተኸዲናቶ ዘላ ክዳን እንድሕር ተተርጒሙ ክወርደኪ ዝኽእል ጸገም ትርድእዮ ኣለኺ ዲኺ? ጓልኪ ስለ ዝኾነት፣ ስቕ ኢልኪ ዝንጥል ተብልዮን ትደፍርዮን ሞያን ሓላፍነትን ኣይኮነትን ተሰኪማ ዘላ። እሞ ንዓይ እንታይ ኢኹም ትብሉኒ ዘለኹም? ስቕ ኢልኪ እንዶ ስምዕዮም፣ እቲ ዝግበር ከኣ ክነግሩኺ እዮም። ሕራይ፣ ሕራይ ሰምዖም ወደይ፣ ሕራይ። ግርም። በሊ መብራት ሓውተይ። ኣቲ ናብቲ ክትብልዮ ዝደለኺ እንዶ ትኺልኪ እተዊ። መብራት ምዃነይ ሎማዓንቲ ዲኺ ፈሊጥክኒ? እሞ ሕራይ፣ ኣነ ክብለኪ ደልየ ዘለኹሲ። ኣይ፣ ኣንቲ ሲሲ እንደይ ተብዝሕለይ፣ እንታይ ሲሲ እዩ? ዋ፣ ክትብልዮ ዝደለኺ እንዶ በሊ። መብራት፣ ጠስምን መዓርን ሒዘ ምስ መጻኹ፣ ዋይ ባዕልኺ ሽዑ፣ ዋይ እዚሲ፣ ንዓንዳይ ምስ ጓሎም ተሓጋግጆም ሸይጦም ተዝረብሕሉ ምሓሸ ደልክኒ? እሞኸ? ባቃ፣ ኣነ ኸኣ ተሓጉሸ ተቐቢለዮ። በሊ፣ ንኽልቴኹም ብማዕረ ተማቐልዎ ኢለ ሓዲገልኪ ኸይደ። እወ። እሞ ኸመይ ኢሉ ደኣ እዩ እቲ ንስኺ ዝሸጥክዮ ጽሩይ መዓረይን ጠስመይን ተሓዋዊሽዎ ገለመለ ኮይኑ ጸኒሑ፣ እቲ ዓንዳይ ዝሸጦ ኸኣ ጽሩይ ኮይኑ ጸኒሑ? ማማ፣ ሕጂ ኢልካ ምስንባር ዘይኮነ፣ ጉድለትኪ ኣሚንኪ ተቐበልዮ። ኣነ እሞ እንታይ ፈሊጠ? ኣነ ዝገበርኩሉ ነገር የብለይን። ዋ፣ ኣቲ ማማ፣ ክሳብ ሕጂ ውለኺ? እዚ ትንፈር እምበር ጤል እያ ዝዓይነቱ ድርቅና ኢኺ ትገብሪ ዘለኺ። ሮቤል፣ ነዴኻ ክትደፍራ ነውሪ። ድርቅና ክትብላ? ይብላ እወ። ኣዴኻ ተኾነት እውን ኣብ ሓቂ ክትርከብ ኣለዋ። ኣነ ኸኣ ይእርማ እየ ዘለኹ እምበር ይደፍራ ኣይኮንኩን ዘለኹ። ኣቦናን ኣዴናን እንዳተጋገዩ ስቕ ኢልና ክንሪኦም ኣለና ማለት ድዩ? ሓቀይ እንድየ ሄለን? ሓቅኻ ኣለኻ። ኣቦናን ኣዴናን እንዳበልካ ኣቦኻን ኣዴኻን እናጸደፉ ስቕ ኢልኩም ረኣዩ እዩ እዚ። ንሕና ክብረትና ክንንፈግ ኣይንደልን ኢና። ንስኹም እንተተጋጊኹም ድማ ክንእርመኩም ግዴታና እዩ። እሞ ኣነ እንታይ ዝተጋገኽዎ ኣሎ? ኣነ ዝገበርክዎ የብለይን እኮ እብል ኣለኹ። ማማ፣ ሓደ ነገር ክነግረኪ። ንስኺ ሓቅኺ ኣለኺ። ኩሉ ዝገበረቶ ዊንታ እያ። ኣነ ካብ ኩነታታ ተበጊሰ ስለ ዝጠርጠርክዋ ኣብ ትሕቲ ቀይዲ ኣእትየያ እየ። ግቡእ መርመራኣ ወሲዳ ድማ ነቲ ነገር እቲ ኣሚናትሉ እያ። ኣንቲ እንታይ ኢኺ ትብሊ? ናይ ብሓቅኺ ዲኺ? ኣንበሲት እዛ ጓለይ። ኣንበሲት ኢለኪ ኣለኹ። ናይ ብሓቂ ቡሊስ እያ። ናይ ብሓቂ ቡሊስ እያ። እሞኸ፣ ሓቅነተይ ኣሚንክለይ ዶ? ዋላ ሓንቲ ይገበርኩን እኮ ኢለኪ እየ ኣነ። ዊንታ ገይራቶ? ኣበየላ ሕጂ? ኣበየላ እዛ መዋረዲተይ? ኣበየላ? ኣበየላ? እንታይ ኢልክያ? እንታይ ኢልክያ? ኣቲ እንታይ ኢልክያ ዲኺ ዝበልክኒ? ኣንቲ ምስ ጎረባብተይ፣ ምስ ንዕልተይ፣ ምስ ጓለይ ኣባኢሳትኒ ደኣ ይሓንቃ፣ ይሓንቃ። ቀሊል ገበን ድያ ገይራ እዚኣ? ኣበየላ? ንዓሚ ኮፍ በል ማማ። ኣበየላ? ሓራይ ኮፍ በሊ ክነግረኪ እየ። ንሳ ኣብ ትሕቲ ቀይዲ ኣትያ ዘላ፣ ኣይትረኽብያን ኢኺ። ከመይ ትሕቲ መሬት ትእቶ ጓለይ? ወይዛ ነውራም! ነዚኣሲ ዋላ 100 ዓመት፣ 100 ዓመት ፍረድዋ። ኣንቲ ንቕድም እሞ ርግእ ኢልኪ ኮፍ በሊ። ዋ፣ ኣይ ጓልና እንድያ ግዲ። መን ደሊ ኢኸ ደይጋገ? ገብርኤላ፣ ከመይ ኢለ ኮፍ ክብል? እዚ ቀሊል በደል፣ ቀሊል ጌጋ ድዩ? በረ ረኺብዎ ዘለኺ። ጽቡቕ እዩ? ደሓን፣ ደሓን፣ ደሓን። መብርሃን፣ ንሱ ተዓጽዩ እዩ። ርኢኺ ኣለኺ፣ ገብርኤላ ኸኣ ከመይ ዝኣመሰለ ጽሩይ ጠስምን መዓርን ኣምጺኣትላ እያ። ብኡ ወዲእና ኢና። ሕጂ ዘይወዳእናዮ ዘለና፣ ርግእ ኢልኪ እሞ ኮፍ በሊ፣ ብዛዕባኺ ክንረዳዳእ። ሓር ሓማውቲ ኸኣ ጽባሕ ክመጻና እየን። ርኢኺ ኣለኺ፣ ሕጂ ሓቢርና ሓማውትናን ኣጋይሽናን ብሓንሳእ ክንቅበል፣ ጥዑም ገዓትና ኸኣ ክንበልዕ። ኣይብልን እየ በረ። ከመይ ኢለ ክብል? ንቕድም ውሰዱኒ። ኣብኣ ከይደሲ በስናነይ ገይረ ምጭጭጭጭ ምጅልጅልጅልጅ ኣብላ እየ። ማማ፣ ማማ፣ ህድእ ኢልኩም ዶ ኮፍ በሊ? ኣይብልን እየ፣ ኣይብልን እየ እታ ወይዛ ስዲ። ከይደ ባዕለይ ኣብኣ ቅድም ክሰሃል ኣለኒ። ንዑ ኣብታ እንዳ ፖሊስ እያ። ኣብታ እንዳ ፖሊስ እያ፣ ንዑ። ኣንቲ እንታይ ማማ፣ እንታይ ነገርና ዘይትሰምዕና ኢኺ? ኣይሰምዕን እየ እኮ ኢለኪ ኣለኹ። ኣይሰምዕን እየ። ወይዛ ነውራ። ኣታ ሙሉእ ሸውዓተ ዓሌትና እኮ ከምዚ ዝገብር ዘይብልና። ዋ፣ እንታይ ኮይኑ እዩ ዘይብልና? እወ፣ ኮፍ እሞ በሊ፣ ንስኹም ክትፈልጢ ካብዚ ገበን እዚ ነጻ ኣይኮንኩን። ሓራይ? እንታይ? እንታይ ክትብል ዘለኺ? ዊንታ፣ እዚ ኩሉ ሕማቕ ተግባራት ካባኺ እያ ተማሂራቶ። እንታይ? ኣቲ ደፋር? ንዓይ ነዴኽስ ከምኡ ክትብልኒ? እንታይ መርትዖ ኣለኪ? ጭብጢ ኣለኪ? ሃየ፣ ኣብ ጭብጢ እየ ዝኣምን ኣነ። ኦ፣ ማማ፣ ካብ ቀዳማይ በደልኪ ዝኸፍአ ገበን ትፍጽሚ ኣለኺ። ስቕ በል፣ ስቕ በል ንስኻ እታ ኣበካቶ። ሃየ፣ ኣባ ጭብጢ ከቕርቢ? ፖሊስ ዶ ብዘይ ጭብጢ ንሰባት ይውንጅል እዩ? ሃ? ብርግጽ፣ እዚ ናይ ኣቦይ በርሀ ንስኺ ደይኮንኪ ዊንታ እያ ገይራቶ። ስምዑለይ፣ ስምዑለይ፣ ንኹልኻትኩም እየ ዝብለኩም ዘለኹ፣ ብምጥፋእ ስም ከሲሰ ጢውጢው ከብለኩም እየ። ስምዑለይ። መብራት፣ ዓቕሊ እንዶ ግበሪ። ኣይገብርን፣ ኣይገብርን ኣታ። ኣነ ብዘይበደልክዎ ዝተሓመኽዎ፣ ንስኻ ተሓሚኻዮ እንተ ትነብር እኮ እንታይ ከም ትብል እፈልጥ እየ። እፈልጠካ እኮ እየ በርሀ። ዋእ፣ ኣንቲ ቀስ እሞ በሊ ንቕድም። ገብርኤላ፣ ከይትድፈሪ። ንስኺ መድሓን ካብቲ ጉዳይ እንቋዕ ነጻ ኾንኪ፣ ሕጂ ግን ጉዳየይ እዩ ክለዓል። በቃ ሕራይ፣ ጭብጢ እንዲኺ ደሊኺ ምሽ ማማ? እወ ጭብጢ። በል ናሃለኪ ጭብጥኺ። እንታይ እዚ? መን ሲሎ? መን ሲሎ? መቸም እዛ ሰበይቲ እዚኣ ንስኺ ምዃንኪ ትስሕትየን ኢኺ። ሰበይቲ ደኣ ኣነ። እወ፣ እዚ ድማ ዝተጣሓነ ባናና እዩ። ንስኺ ድማ ናብቲ ጠስሚ እንዳሓወስክዮ። መን ስኢሉኒ? ዊንታ እያ። ንሳ ኸኣ ክትሓዋውሶ ከላ ከይትጋገ ኢላ፣ ንስኺ ኣብዛ ብራኳ ሓደ ቴኖ ጠስምን ዝተጣሓነ ባናናን ክትሓዋውሲ ምስ ረኣየትኪ፣ ንሳ እውን ክትሓዋውሶ ከላ ከይትጋገ ኢላ እያ ስኢላትኪ። እውይ፣ እዛ ዝፈርሃ ነበርኩ መዓልቲ መጽያ። በስመ ኣብ ወወልድ ወመንፈስ ቅዱስ። እሞ ገብርኤላሲ ካብዚ ጉዳይ ነጻ እያ ማለት እዩ? ኣቦይ በርሀ፣ ኣሞይ ገብርኤላ ጥራይ ኣይኮነትን። ባባ ዓንዳይ እውን ብግቡእ ተመርሚሮም ካብዚ ገበን እዚ ነጻ እዮም። ኢለ እንዴ? ብቐደሙ እውን እኮ ኢለኩም እየ፣ ገብርኤላ እዚ ጉዳይ ኣይትውዕሎን እያ ኢለኩም። ሓረስታይ እናርኢኹ ኣለኹም፣ ብሉጽ ፍርያቱ ሒዙ ብጥዑይ እዩ ዘቕርቦ። ኣብዚ ጥዑያትን መደናገርትን ምስ ወደቓ ይበላሾ። ማማ፣ ሕጂ ኸ ተረዲእኪ ዶ? ኣቱም ደቂ ኣይትሓዙለይ፣ ኣይትሓዙለይ፣ በቃ ሕማቕ መዓልቲ ውዒለ። ስሒተ። ሕማቕ መዓልቲ። ግን እታ ብራኳ ጠስሚ ናይ እንዳ በርሀ ኮነ እታ ደቦጭ ሒዝዋ ዝኸደ ኢደይ ኣየንበርኩላን። ከምታ ዝተቐበልኳ እየ ሂበዮ። እወ፣ እዘን ብኤግዚቢት ዝተትሓዛ ናይ ኣቦይ በርሀ ኮነ ወላ ባባ ሒዝወን ዝኸደ ንስኺ ደይኮንኪ ዊንታ እያ ገይራቶ። ግን ካብ መን ዝተምሃረቶ እዩ? ኣቲ ክኢለየ ኢልኪ ዲኺ ትዛረቢ ዘለኺ እቲ? እዋይ! እቲ ቅድሚ ሕጂ ዝህበኪ ዝነበርኩ ጠስምን መዓርንሲ ብጽሩዩ ባናናን ዱባን ሓዊስኪ ኢኺ ትሸጥዮ ኔርኪ? እዋይ! ኣቲ፣ ኣቲ ተን ጥሪተይን እቶም ኣናህበይንከ ኣየደንግጹኽን ድዮም ኣቲ? ዋይ! ገብርኤላ ደኣ ንጽህቲ እንዲኺ። ኣጆኺ። ጥሪትኪ ሓንቲ ይኮናን እየን። ኣታ በርሄ፣ በዚ ኮይኑ በቲ ምስኪናይ ተጠቃማይ፣ ምግድኡ ዶ ተሪፍዎ እዩ? ፎእ! ፎእ ኢለክን ኣለኹ። ዓባይ በጊዕስያ እያውታ ሒዛ ትጠፍእ ድዩ ዝበሃል? ኣታ እታ ዊንታ ከ እንታይ ኮይና? ዋይ፣ ኣይ ንሳሲ ራዚት ናይ ኣዲኣ ሓዘት እንዳ ገራቶ። ማማ፣ በቲ ኮይኑ በቲ ተጋጊኺ ኢኺ። ተጋጊ። ክንደይ ንጹህ ሰብ ከኣ በዲልኪ። ሕጂ ወርቅኺ ዲኺ ገለ ሸጥኪ ክትክሕስዮም ኣለኪ። ሕራይ። ሂለን ጓለይ፣ እዚ ሓውኺ ዝብላ ዘሎ ኣይዘረባን። ምኽሓስ እንተኾይኑ ባዕለይ ክኸስሮ እየ። ጥራይ ንስኻትኩም እቶም ሰባት ከመይ ጌርኩም ተረድእዎም ደኣ ሕሰቡ እምበር፣ ናይ ካሕሳስ ባዕለይ ኣለኽዎ። ኣብ ርእሲ እቲ ዝነበሮ ብዝሒ፣ ሓሓደ ኪሎ መዓርን ሓሓደ ኣበስንቲ ጠስምን ክውስኾም እየ፣ ባዕለይ ክኽሕሶም እየ ዘብደም። ጽቡቕ። በሉ፣ ኣነ ኸኣ ሓደ ሓሳብ ኣለኒ። ሀራ። ንዓይ እኮ ሓቂ ዘረባ ገብርኤላ ኺሳትኒ እንድያ። እንተ ተበላሽዩ ደገ ከይዱ ዘሎ ግን ዕዳ ኩላትና ኣብዚ ዘለና ስለ ዝኾነ፣ እቲ ብጽሒተይ ንገሩኒ፣ ኣነ ኸኣ ክኽሕስ እየ። ሓደራኹም ግን እዛ ዘረባ ካብዛ ገዛ ከይትወጽእ። ኣነ ድማ ንሓዳስ በዓልቲ ቤተይ፣ እዚ ጠስሚ ብጌጋ ክጓሓፍ ተሓስቦ እያ ሒዛትልና መጺኣ። ሕጂ ግን ዝጥዑይ ንሀለ ኢለ ኣብ መንጎና ዕርቂ ከውርድ እየ። ግርም፣ ነቶም ካልኦት ስደይ ከምኡ ጌርና ኢና ነረድኦም። ወይ። ንደቦጭከ? ንደቦጭ ከኣ ብጌጋ ምዃኑ ንነግሮ። ዋይ፣ የቐንየለይ፣ የቐንየለይ። ዋይ፣ ዋይ፣ ወርቀይ ከኣ ካብ ኣበረይ ምሽፋን ሓሊፉ እንታይ ዶ ክገብረለይ እዩ? ይሸየጥ ዶ በይለ ወደይ? ወርቅኽስ ኣይሽየጥን እዩ። ዝገደደ ደሓር ከኣ ደቦጭ ምስ መጸ ክትባትኹ፣ ከምዚ በርሀ ዝበሎ ግና፣ ኣሕዋትን ኣሓትን ኮይኖም ባዕላቶም ይሸፍንዎ። እወ ገብርኤል ሓፍተይ፣ ጽቡቕ ኣለኺ። ሕጂ መብራት ሓፍተይ፣ ጽባሕ ሓማውቲ ክመጻና እንድየን፣ ከምታ ቀደምኪ ኣብ ጎኒ ሓዳስ ኩኒ ኢኺ። ኣነ ኸኣ ብኸምዚ ክብለኩም ዝጸናሕኩ ኣመኽንየ ዕርቂ ከውርድ እየ። ንስኺ ኸኣ መታን ክሕግዘና ኣይትሓዝለይ ኢልኪ፣ እቲ ናይ ቀደም ፍቕርና ኸኣ ከም ዝበልኩኺ ጌርና ንምለሶ። ሕራይ፣ ዋይ፣ ኣንታ በርሀ ሓወይ፣ ከምዚኣ እንተ ጌርካ ደኣ መሪሐየን እምበር፣ መሪሐየን። ኣታ ዓላ ድያ ከሪማየ ክጥዕም ጠስማ ይብላ። ኣንታ ዓላ ድያ ከሪማየ ክጥዕም ጠስማ ይብለን። ዋይ! ኣበይ ኣንታ ዓላ ትኸርም? ምስ ገብርኤላ ዶ? ምስ ገብርኤላ ድያ ኸሪማ ኸጥዕም ጠስማ። ገብርኤላ ድያ ኸሪማ ኸጥዕም ጠስማ። ገብርኤላ ድያ ኸሪማ ኸጥዕም ጠስማ። ኸጥዕም ጠስማ። ኸጥዕም ጠስማ። ኸጥዕም ጠስማ። ኸጥዕም ጠስማ። ኸጥዕም ጠስማ። ሰብ ኢሎም፣ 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 ሰብ ኢሎም።